سلام كم يتوعلوه كبرات تخاطاتلتنا نساعة استلالوه زيناتات وشت أهجرن وطعن حزنا لكم قريبنا لنا زينا زنبلكم ماكدا حقوسي فلما كأندر استحتم إيرتران نبرت معراب كندا عمتها فيستيبالو مكايدهم حماده عم حيال دك انستيزو تكورا عودة توديبهم أوزواسي من أوقع بحري زرقحة ديجيتالاو عباية نباب صبقو قسقاسا مسكيبهم منقص سوريا بسنك وقص تسدو زيقاتاتون عدمكم اللي ستويعهم إيران تقبراون لتنايتين نقرساو مدباتا بزملكاس تبتحس من معنا أهمي متكم ذو الحبيران أب كندا استخصت برتعموقات السبا أكسارا وريدهم زرزرات زينام إيرتراين نبرتي معراب كندا عمتاوي فيستيبالهم بلوعل هجراواني أكايدهم غازيتينيا هبتون فرزقي أو هاهيدون زدالو زيناو تسبسب أرسيا مسمرم كتأربيان إيرتراين نبرتي معراب كندا رأي بعيو بزبل تيما كاب 3 سنة كساب حدا حملة أب كتما إيدمنتون عمتاو فيستيبالهم بلوعل هجراواني أكايدهم أبزي كاب كتماتات كالغاري وينيبيغ رجاينا ساسكاتون فانكوفرن كبابين زمتو بركز زبالو زيغاتات زتساتفو فيستيبال بركز زبالانا يقولعو غانتتات زتساتفو سبورتاوي مدبات سيمينار أبهلو كنهات هاجرن اواناوي معبادتاتن موياوي أستمهرو زتا أب نتفتات محبركم كمون هزباو غايلا زتغال لمنبارو كابتبوتا زبصحن حبريتا أفليتم حلافي كونسلاو قديات آتو أحمد إيمانا بزكايد سيمينار بوهدات زمن منستن بغندو دما بعزوز تساتفون توفاينة منسيات السلاسل زلو مدبات لمعاتن مختن قسقاسون كمون تطبقان فتحي زلو دبلوماسياون بوليتيكاون مدايات بزملكات سفيح مبريا أغريبهم أبتاقات أمي تساتفتي محيال محبركم منها قداس النتو أب هاقراوي مدباتن تمرتن كمون ترازيقاتات معقابن موراسن هاقراون حبرة السباون كبرتات زتكور زتا أكايدام عمتاو فيستيبال إيرتراوين نبرت إيطاليا كاب 3 سنة كساب حدا حملة أب كتما ميلانو بلوع المعرق مكيادو يذكر هاجراوي محبر دك انستي إيرترا كله مديا وعامتات دك انستي نمحيال لوش تزحلف شدش أوارح استعامو نتفتات نمقمقامن حدثت حسابات نمفلفالن زعلمة عودة توديبهم أبزي حلفتي كفلتاتنج أنا فرنس ترخبلو بكلتان سلان حاملة أب كتما أسمراس تخايدة عودة بريزيدنت محبر وزارة قاعة تسفامي كأل كاب استتلمه كندي كم تعمل مثلنا بلجاتاتون حسراتاتون بمجمجم نزيادات مع عمام من مبقاسن تمكرون ملواتن استودب مهون حبيرام أبتينا كلتا معلتات عودزته محيال دك انستيا بمنصر صوتاو معرينات زبل مصنعتها ورقت ببريزيدنت حماده وزير تخاطس فاميكال ترى موهد أب محيال دك انستيا زبل دما بممهر كفلا عند ميكال قريبام بزيكازي أب كلتي تيمان علامان موياوا استمراتاتون توهيبهم أموداتا دما عامتات دك انستيا محيال أب زحجزو مليات زته تخايدون حجازي حسابات قريبون أب زواسي من أوقع بحري زرقحة ديجيتالاوي عبيات نباب أب نايكال أي درجة عبيات تمرتي صبو قسقاس كم زمزقبة تكاليتو وكل إيرنا محاربة لاي زدالو تصبصب شويت كبر برهان جنفر منيستر تمرت زوبا سمينا وقح بحري مسرورا ديجيتال بيت نباب بمتحبار بزقبرو تعري 700 نايكال أي درجة أبيات تمرتي أبتو زوبا تتقمت تكنولوجي ديجيتاوي بيت نباب كوينان كسابزا ساعات زي ديجيتال بروغرامات تاتاتين أزلو أبيات تمرتي كال أي درجة بيت تمرت تصبرا نعفا مالتيو كال أي درجة أفعبت كال أي درجة دبر بزين كال أي درجة جنداع كال أي درجة قدس فرانشسكو كال أي درجة سمهار كال أي درجة حدنة فرو كال أي درجة قلعالو أبرئسيون إزي بيت صحفة زباون إزي ناي ديجيتال لايبراري أتاتي والله مالتي على فكال أي درجة أبيات تمرت نايت زبا ممر سعيد صالح بزحبو حبريتا سالا زرقحة ديجيتال أبيات نبابن وحسنة ساعتن كمون نعطاقما زملك السلطنة تتقامنة تكنولوجي إنا معبلن إنا سافحن كم زميتا قليتو إزي ديجيتال لايبراري نفس كفتا ماراي أب قطر بيت تمرتي إزي تقومولو لايبراري
ኣብዚ ሕጂ ቶም ተማሃሮና ክፈላለዩ ይኽእሉ እዮም ገሊኦም ታብሌት ሞባይል ዘለዎም ኣለዉ ገሊኦም ከዓኒ ታብሌት ሞባይል ዘይብሎም ከዓ ኣለዉ እቶም ታብሌትን ሞባይልን ካልእ ዘለዎም ኣብ ቀጽሪ ቤት ትምህርቲ ኣብ ዝኾነ ይኹን ኩርናዕ ናይታ ቤት ትምህርቲ ኮይኖም እቲ ዝደለይዎ ፕሮግራም ከፊቶም ከንብቡ ይኽእሉ እዮም እቶም ታብሌትን ሞባይልን ክረኽቡ ደይከኣሉ ከዓኒ ኣብቲ ውሽጢ ናይቲ ቤት ትምህርቲ ናይ ICT ኣብኡ ኢንስቶል ኮይኑ ስለ ዘሎ ተጠቀምቲ ናይቲ ዲጂታል ላይብረሪ ክኾኑ ይኽእሉ እዮም ማለት እዩ ካልኣይ ደረጃ ኣብያተ ትምህርቲ እማህሚመ ቃምጨዋ ባዳን ሽዕብን እተን ዛጊት ተጠቀምቲ ዘይኮና ምዃነን ጠቂሱ ድማ ኣብ ዝመጽእ ዓመት ቀዳምነት ከም ዝወሃበን ኣፍሊጡ መምህር ሲሳል ሓሞ ወዳእታ ተጠቃምነት ተማሃሮን ካልኦት ኣካላት ሕብረተሰብን ንምርግጋጽ ጎስጓሳት ይካየድ ከም ዘሎ ብምጥቃስ ኣገልግሎት ዲጂታዊ ኣብያተ ንባብ ናብ ማእከላይ ደረጃ ንምብጻሕ እውን ክስርሐሉ ምዃኑ ኣነጺሩ ገለ ምሕተት ናይ መዐቀኒ ኣዳሊና ኣለና ን2018-19 ነዚ ተተኺሉ ዘሎ ዲጂታል ላይብረሪ ወለዲ ብኸመይ ይጥቀሙሉ ኣለዉ ብኸመይ ይርእይዎ ተማሃሮ ብኸመይ ይርእይዎ ከመይ ከጥቀሙሉ ኣለዉ ብወገን መምሃራን ከዓ ልክዕ ከምኡ ነዚ ምስ ዓቀርና ሽዑ ትኺልና ናብተን ተሪፈን ዘለዋ ዕብይ ዝበላ ማእከላይ ደረጃ ናይ ምስጋር መደብ ከዓ ኣለና ማለት እዩ መንእሰያት ዞባ ሰሜናዊ ቀይሕ ባሕሪ መንእሰይ ጻዓት ምዕባለ ብዝብል ቴማ ካብ 13 ክሳብ 15 ሓምለ ኣብ ሳዋን ዝካየድ 8 ሃገራዊ ፌስቲቫል መንእሰያት ክገብርዎ ዝጸንሑ ምድለዋት ከም ዘጻወፉ ሓቢሮም እቶም መንእሰያት ኣብዚ ዞባ ንዘሎ ንብዙሕነት ኣብ ግምት ዘእተወ ባህላዊ ምርኢት ድኮና ኣባይትን ወግዓታትን ስነ-ጥበባዊ መሰናድኦታት ምርኢት ኣልባሳት ኣብ ዝሓለፈ 27 ዓመታት ኣብ መዳያት መኸተን ልምዓትን ዝተሳለሰለ መደባት ልምዓትን ገስጋሱን ዘንጸባርቕ ስእላዊ ምርኢትን ካልእን ዘጠቓለ ለትሕሶ ተዳልዩ ከም ዘሎ ገሊጾም ንሳቶም ወሲኾም ኣብ ዝሓለፈ 2 ኣዋርሕ ኣብ ንኡስ ዞባታት ጊንዳዕ ባፅዕን ናቕፋን ብመንእሰያትን ተማሃሮን ዝተሳላሰለ ምስራሕ ዛላታትን ከትርታትን ከምኡውን ምኹዓት ንፈልስታት ዝኸውን ጎዳጉድን ምትካል ኣግራብን ኣካል ናይቲ ፌስቲቫል ከም ዝኾነ ኣብሪሆም ኣብ ዝዋጋሽ ባርካ ብጉድለት ጽሬት ዝመሓላለፉ ሕማማት ንምቁጽጻር ብዝተገብረ ዘሎ ዝተዋሃደ ስራሕ ኣብ ንኡስ ዞባታት ሻምብቆን ተሰነይን ውፅኢታዊ ስራሕ ይዕመም ከም ዘሎ ተገሊጾም ዝተወጠነ መደባት ንምዕዋት ኣብ ንኡስ ዞባ ሻምብቆ ተቐማጦ ምምሕዳር ከባቢ ደንበ ኣስመራ ኣብ ንኡስ ዞባ ተሰነይ ድማ ነበርቲ ምምሕዳር ሕተል ሲዲ ውሽጣዊ ሕግታት ንምጽዳቕ ይነጥፉ ከም ዘለዉ ወኪላት ኤሪና ሓቢሮም ንሳቶም ንስተሳለጠ ስራሕ ንምግምጋም በብወገኖም ኣብ ዘካየዱ ኣኼባታት ኣብ ጨንፈር ሚኒስትሪ ጥዕና ዝዋጋሽ ባርካ ሓላፊ ከባቢያዊ ጥዕና ኣቶ ዓብዲ ያዕቆብ ተረኺቡ ህዝቢ ብሰብ ሞያ ጥዕና ንዝተዋህቦ ምኽሪ ብግቡእ ብምትግባሩ ተርእዮ ተመሓላለፍቲ ሕማማት ኣዝዩ ከም ዝነከየ ኣብሪሆም ኣመሓዳር ንኡስ ዞባ ሻምብቆ ኣቶ ካሕሳይ ኣስራትን ኣካየዲ ስራሕ ንኡስ ዞባ ተሰነይ ኣቶ ተስፋ ዝገዕዋዝግን ብወገኖም ምምሕዳራቶም ኣብ ምውሃድ ናይቲ ዝዕመም መደባት ብዝለዓለ ከም ዝነጥፉ ብምርግጋጽ ብነበርቲ ደንበ ኣስመራን ሕትለት ሲዳን ተወሲዱ ዘሎ ተበግሶ ብኻልኦት ከባቢታት ክስዓብ ኣዘኻኺሮም ኣብ ሚኒስትሪ ጥዕና ሓላፊ ጨንፈር ከባቢያዊ ጥዕና ዶክተር ኣለም ዞሚ ድማ ጉለት ጽሬት ዝጠንቆም ተመሓላለፍቲ ሕማማት ንምቁጽጻር ዝካየድ ዘሎ ንኮም ማእከል ዝገበረ ስራሓት ካብ ግዜ ናብ ግዜ ዘተባብዕ ምዕላመለ የመዝግብ ከም ዘሎ ብምግላጽ ብዝለዓለ ውህደት ክድፍኣሉ ተላብዮም ክቡራት ተኸታተልትና ዝስዕብ ዜና ወጻኢ ሰናጽኑ ኣብ ዜናታት ወጻኢ መንግስቲ ሶርያ ብሰንኪቲ ኣብ ሃገሮም ዝካየድ ዘሎ 7ይ ዓመቱ ዘቑፀረ ውግእ ዝተሰዱ ዜጋታቱ ንዓዶም ክምለሱ ፀዊዖም እቲ መንግስቲ ኣብ ሳልስት እዚ ኣብ ዘውፅኦ መግለጺ ኣብ ትሕቲ ዕጡቓት ተቃውምትን ግብረ ሽበራውያን ጉጅለታትን ዝጸንሐ ሰፊሕ ከባቢታት ሃገሩ ነጻ ከም ዝወፀ ብምሕባር ዜጋታት ኣብ ሃገሮም ኮይኖም ህይወቶም ክመርሑን ኣብ ዳግመ ህንፀት ኣበርክቶ ክገብሩን ዘኽእል ባይታት ፈጢሩ ከም ዘሎ ኣፍሊጡ ሰራዊት መንግስቲ ሶርያ ዘካየዶ ብዝጸንሐ ስርሒታት ኣብ ትሕቲ ዕጡቓት ዝጸንሐ ከባቢታት ዳርጋ ብምሉኡ ከም እተቋጻጸሮ ብምግላጽ ስርሒታታቱ ይቕጽል ከም ዘሎ ሓቢሩ ኣብታ ሃገር ብዝተኸስተ ግጭት ልዕሊ 400,000 ሰባት ህይወቶም ክስእኑን ከለው ልዕሊ 5 ሚልዮን ናብ ካልኦት ሃገራት ከም ዝሃደሙ ዕፅፍታቶም ድማ ኣብ ውሽጢ ሃገሮም ካብ ቤት ንብረቶም ከም እተማዛበሉ ጸብጻባት የረድኡ إذا خمسين كله منجست يورانوس عبد دوبام عرب سوريا مقرأ تقصي كجبر نب منجست روسيا كم زحتت عليهم
ب3-4 حملة أب روسيا مبصح زفتصمه منيستر قدات وصاي يوردانوس أمونغو عبدوبا معرب زوبا دارعا زنقسقاسو طقامت حيلتاتن سرايت منግስት سوريان زكايد زلو ግጭት بسلاماو መንገዲ ብዛዕባ ዝዓርፈሉ ምስ ሰመዚ روسيا ከም ተዘራረበ ተገሊጹ ሚኒስተር ጉዳያት ወጻኢ ዮርዳኖስ ካብቲ ዞባ ዝርአ ዘሎ ዋሕዚ ስደተኛታት ንምቁጻርን ሰብኣዊ ክሳራታት ግጭት ንምክልኻልን ብዝብል ዕላማ ኣመንጎ ክልቲኦም ተጻረርቲ ወገናት ስምምዕ ምቁራጽ ተኽሲ ክብጽሕ ምእንቲ ሩስያ ጸላው ተራክ ትጻወት ተማህጺኑ እንተኾነ ግን ሰራዊት መንግስቲ ሶርያ ኣብቲ ምስ ዮርዳኖስ ዘራኽብ ዶባት ዘካይዶ ዘሎ መጥቃዕትታት ኣዘይድዎ ምህላውን ጽቡቕ ገስጋስ የመዝግብ ከም ዘሎን ዝተቐሱ ተዓዘብቲ ሕቶ መንግስቲ ዮርዳኖስ እወታዊ ምላሽ ክረክብ ዘሎ ተኽእሎ ትሑት ምዃኑ ይገልጽ ኣለዉ ሰራዊት መንግስቲ ሶርያ ናብ ከተማ ዳርዓ ገጹ ክግስግስ ምዃኑ ይገልጽ ብምህላው ሰብኣዊ ክሳራን ዋሕዚ ስደተኛታት ናብ ዶባት ዮርዳኖስን ክውስኽ ከም ዝኽእል እዩ ዝጋዋሕ ዘሎ ድሮውን ዓሰርተታት ኣሽሓት ነበርቲ ዞባ ኣብ ወሰናስን ዶባት ዮርዳኖስን ኣብ ዝርከብ ከባቢታት ተደኪኑ ናብ ዘሎ ማዓስከራትን ዕቑባ ከም ዝሓተቱ ተፈሊጡ ፕሬዝዳንት ኢራን ሐሰን ሩሃኒ ተግባራውነት ናይቲን ሎሳዊ መደባት ሀገሩ ብዝምልከት ኣብ 2015 ዝተበጽሐ ስምምዕ ንቕሃመ ይመጽእ ከም ዘሎ ሓቢሮም ፕሬዝዳንት ሩሃኒ ነዝገለጸ ب4 حمله ምስ ሓላፊ ኣህግራዊ ወኪል ኒክለሳው ጻዓት ዩኪያ ኣማኖ ኣብ ቢዮና ድሕሪ ዘካይዶ ርክብ ኣብ ዝሃቦ መግለጺ እዮም ኣሜሪካ ኣብ ዝሓለፈ ወርሒ ጉንበት ካብቲ ስምምዕ ድሕሪ ምውጻእ ኣብቲ ስምምዕ ዝኸተማ ካልኦት ሃገራት ውን ንምድሓኑ ይሰርሓ ከም ዘየለዋ ዝወቀሰ ፕሬዝዳንት ሩሃኒ ሃገሩ ረብሓኣ ክሳብ ዘይተሓለወ ከተኽብሮ ከም ዘይትግደድ ኣፍሊጦም ሩስያን ጀርመንን ዝርከበን ኣብቲ ኣህግራዊ ስምምዕ ዝፈረማ ሃገራት ተቃውሞን ካብ ምስማዕ ሓሊፈን ዝወስደኦ ዝጭበጥ ስጉምቲ ከም ዘየለ በዚ ድማ ኢራን ንበይና እትገብሮ ጻዕሪ ውጽኢት ከምጽእ ከም ዘይክእል ፕሬዝዳንት ሩሃኒ ኣረዲዮም ኢራን እትስምምዕ አንጻር ረብሓታት ምስ ዝኸውን ኣብ ቀረባ እዋን ክትወጽእ ከም ትኽእል ዝሓለፈ ሰሞን መጠንቀቓ ይፍለጥ እትስምምዕ ኢራን ኒክለሳዊ መደባታ ከተጉድል ኣብ ልዕሊኣ ጸኒዑ ዘሎ እገዳ ድማ ክልዓል ዝብል ነይሩ ኣብዚ ሳልስተ እዚ ኣብ ምብራቃዊ ሸነኽ ካናዳ ዝተኸስተ ብርቱዕ ሙቐት ሰብኣዊ ክሳራ ውሪዱ በቲ ኣብ ከተማ ሞንትሪያልን ከባቢኣን ዝተኸስተ 34 ዲግሪ ሴንቲግሬድ ዝተዓቀነ መጠን ሙቐት ብውሕዱ 17 ሰባት ከም ዝሞቱን ሓያሎ ካልኦት ኣብ ሕክምና ተዓቂቦም ከም ዘለውን ሰመዚ ጥዕና ካናዳ ገሊጾም እቲ ኩነታት ኣየር ነዝቶም እዚ ክቕፅል ከም ዝኽእል ዝኣመቱ ክኢላታት ሜትሮሎጂ ሃገር ህዝቢ ኣብ ምንቅስቓሳቱ ጥንቃቐ ከዘውትራ ተሓሳሲቦም ኣብ 2013 ኣብ ከተማ ሞንትሪያል ዝተኸስተ ተመሳሳሊ ተርእዮ ብውሕዱ 100 ሰባት ከም ዝሞቱ ጸብጻባት ይጠቕሱ ወታደራዊ ዓቕማ ብምዕባይ ወጻኢ ካብ ዶባት ወታደራዊ ወፍሪ ንምክያድ ክትንቀሳቐስ ጸንሐት ጃፓን ኣብ ባሕሪ ደቡባዊ ቻይናን ሰላማዊ ውቅያኖስን ንካልኣይ ተኸታታሊ ዓመት ኮለላ ሓይሊ ባሕሪ ከተካይድ ምዃና ኣፍሊጣ ንመግለጺ ኣዘዝቲ ሰራዊት ሃገር ብምጥቃስ ሮይተርስ ብ4 حمله ኣብ ዘርግሖ ዜና እቲ ብሄሊኮፕተራት እትስከም ናይ ኩናት መርከብ ዝምራሕ ወፍሪ ኣብ ዝመጽእ ወርሒ መስከረም ከም ዝካየድን ንሳምንታት ከም ዝጸንሐን ገሊጾም ጃፓን ኣብ ባሕሪ ደቡባዊ ቻይናን ሰላማዊ ውቅያኖስን ህላውና ንምዕባይ ተካይዶ ዘላ ወታደራዊ ምንቅስቓስ ካብ ቻይና ተቃውሞ ክገጥማ ምጽንሑ ዝተቐሱ ጸብጻባት እዚ ተወጢኑ ዘሎ ወታደራዊ ወፍሪ እውን ተመሳሳሊ ተቃውሞ ክገጥሞ ከም ዝኽእል ይሕብሮም ቻይና ኣብ ባሕሪ ደቡባዊ ቻይና ሰብ ሰርሖ ደሴታት ብምድኳን ወታደራዊ ሓይላት ትዕብን ነቲ ማያዊ ኣካል ንምቁጽጻር ትሰርሕን ከም ዘላ ጃፓን እትኸስስ ቻይና በኣንጻሩ ኣብቲ እጀታኣ ዝኾነ ማያዊ ኣካል እተካይዶ ዝኾነ ዓይነት ንጥፈት ንዝኾነት ካልእ ሃገር ዘይምልከት ልዕላዊ ውሳኔኣ ምዃኑ እያ ትሞግት ዜና ብዝተዛዚሙሎ ብሩህ መዓልቲ سلام زخبركم تعزبتن لو محمد استلالو على توزينا سبورت انهم
ሃገራዊ ፌደሬሽን ቴኒስ ባይታ ኤርትራ ንትሕቲ 10 ዓመት ዝዕድሚዮም ህፃናት ንሰለስተ ኣዋርሕ ክህቦ ፀንሐ መደብ ተበግሶ ስልጠና ውድድር ቴኒስ ባይታ ብዓርቢ 29 ሰነ ኣብ ሜዳ ደንበሰንበል ዛዚሞም ኣብቲ ልኡኽ ኣህጉራዊ ፌደሬሽን ቴኒስ ITF ሚኒስተር ቴሪ ንዋትሊ ወከልቲ ኮሚቴ ኦሎምፒክ ኤርትራ ኣባላት ፈጻሚት ኣካል ፌደሬሽን ቴኒስ ባይታ ኤርትራን ወለድን ዝተረኽብሉ ናይ መዛዘም መደብ ሰልጠንቲ ክቐስምዎ ዝፀንሑ ስልጠና ብግብራዊ ምርኢታት ሰኒዮም ንዕዱማት ዕለት ኣቕሪቦም ኣብቲ ክዋሃብ ዝፀንሐ መደብ ብሉፅ ብቕዓት ኣርዮም ንናይ ፍጻመ ፀወታ ዝሓለፉ ህፃናት ኣብ ዝተኻየደ ግጥም ድማ ካብ ደቂ ኣንስትዮ ህፃን ሲዶና ኢዮብ ካብ ደቂ ተባዕትዮ ድማ ህፃን ዮታን ዮናስ ክልቲኦም ካብ መባእታ ቤት ትምህርቲ ዳህላክ ዕዉታት ብምዃን ዋንጫ ተሸሊሞም ፕረዚደንት ፌደሬሽን ቴኒስ ባይታ ኤርትራ ኣቶ ተወልደ ተኸስተ ኣብታ ኣጋጣሚ ኣብ ዘስምዖ ቃል እቲ ካብ 2015 ጀሚሩን ተምሃሮ ኣብያተ ትምህርቲ ዞባ ማእከል ጠመተ ገይሩ ክወሃብ ፀንሐም ናይ ምዕባለ መደብ ብምትሕብባር መሻርክቲ ኣካላት ፌደሬሽን ቴኒስ ባይታ ኤርትራ ተግባራዊ ክኸውን ምፅንሑ ብምምልካት ኣብ መጻኢ ንዝያዳ ድማዕነትን ውፅኢትን ኮሚሽን ስፖርት ዞባ ማእከል ብዋንነት ክሰርሓሉ ከም ዘድሊ ብምዝኻር ኣብ ምዕዋት መደብ ኣበርክቶ ንዝገበሩ ኩሎም ኣካላት ምስጋኑ ኣቕሪቦም ኣሰልጣኒ ሃገራዊ ፌደሬሽን ቴኒስ ባይታ ኤርትራ ኣቶ ጎይቶኦም ሓድጉ ብወገኑ እቶም ህፃናት ዝወሰድዎ መባእታዊ ትምህርቲ ኣብ መጻኢ በታዓውዲ ኣብ ዝለዓለ ደረጃ ክበጽሑ መሰረት ዝተሓዞም መደብ ምንባሩ ብምግላጽ ምትብባዕን ደገፍን ወለዲ ከይፍለዮም ተላብዮም ኣብ መዛዘምት መደብ ብሉጽ ብቕዓት ንዘርኣዩ ዕውታት ህፃናትን ዝተዳለወሎም ናይ ዋንጫ መዳልያን ናውቲ ስፖርትን ከምኡውን ኣበርክቶ ንዝገበሩ ኣለይቲ ኣሰልጠንትን ተሳተፍቲ እቲ መደብ ንዝኾኑ ህፃናት ወረቐት ምስክር ካብ ኢድ ዝተፈላለዩ ሓለፍትን ዕዱማት ኣጋይሽን ተዓዲሎም ክቡራት ተዓዘብቲ ዕለታዊ ዜና ስፖርት ኣብ ዝተፈጺሙሎም